ሰላም ኣብ በበይኑ ኩርናዓት ዓለም ትርከቡ ክቡራት ተኸታተልቲ ጆሲ PDF ሜድያ። ንሎሚ ካብ ሲዩድዶቸ ሳይቱንግ ናይ ጀርመን ንሕና መፈተኒ ሓሰማታት ኣይኮናን ዝብል ኣርእስቲ ሒዘልኩም መፅየ ዘለኹ። ነዛ ሕጥቦ ጽሑፍ ብሓንሳእ ኮይንና ክንከታተላ ድማ ይዕድመኩም። ንሕና መፈተኒ ሓሰማታት ኣይኮናን። ብዙሓት ኣፍሪቃውያን ንኮቪድ-19 ናይ ጻዕዱ ሕማም ኢሎም ኣብ ዝገልጹሉ ዘለዉ እዋን፣ ክልተ ፈረንሳውያን ተመራመርቲ ነዚ ሓሳባት ይራጉድዎ። ጂን ፓውል ሚራን ዝተባህለ ሓኪምን ካሚል ሎክት ዝተባህለ ተመራማርን ብዛዕባ እቲ ኣብ ኣፍሪቃ ክንፍትኖ ተኽእሎ ኣሎ ዝበልዎ ናይ ኮቪድ-19 ክታበት እዮም ሓሳባት ዝለዋወጡ ነይሮም። ሚራን ድማ ከምዚ እንዳበለ ይሓትት። ኣብታ ናይ ኣፍ ማስኬራ ይኹን ሆስፒታል ዘይብላ ኣፍሪቃ፣ ከምቲ ቅድሚ ሕጂ ንናይ ኤድስ መጽናዕቲ ዝገበርናዮ፣ ኣብ ኣመናዝር እውን ክንፍትኖ ንኽእል ኢና፣ ምኽንያቱ ንሰን ነቲ ሕማም ኣዝየን ዝተቓልዓ እየን፣ ነብሰን እውን ዝከላኸላ ኣይኮናን በሎ። ካሚል ሎክት ብወገኑ፣ ጽቡቕ ኣለኻ፣ ጎን ጎን እዚ እንገብሮ ዘለና መጽናዕቲ ኣብ ኣፍሪቃ መጽናዕቲ ክንገብር ንሓስብ ኣለና በሎ። እዛ ቪድዮ ልዕሊ 30,000 ሼር ተገይራ ኣላ። ኣፍሪቃውያን ነዚ ሕማም እዚ ካብ ደገ ከም ዝመጸ እዮም ዝኣምኑ። ሓንቲ ተመራማሪት ፈረንሳዊት ድማ ከምዚ ክትብል ነቲ ዝርርብ ነቒፋቶ። ኣብ 2020 ዓመተ ምህረት ኢና ዘለና። ክሳብ ሎሚ ግን ንኣፍሪቃውያን ከም መፈተኒ ምርምር ሓሳሙ ንዕዘቦም ኣለና። እዚ ሓሳባት እዚ ንብዙሓት ኣፍሪቃውያን ኣዝዩ ኣቖጢዕዎም ኣሎ። ሓደ ተጠቓሚ ትዊተር ዝኾነ ኣፍሪቃዊ እውን ከምዚ እንዳበለ ይጽሕፍ። ኣፍሪቃ መፈተኒ ጎልጎል ኣይኮነትን። ስለምንታይ ኢኹም ኣብ ኣሜሪካ 250,000 ሕሙማት እንከለዉ፣ ኣብ ኣፍሪቃ ግን 7,000 ሕሙማት ከለዉ፣ ንምንታይ ኢኹም ኣብ ኣፍሪቃ መጺኹም ክትፍትንዎ መሪጽኩም? ኤውሮጳውያን ማዕረ ክንደይ ጨካናት ከም ዝነበሩ ንፈልጥ ኢና። ነዚ ክገብሩ ምሕሳቦም ኣየገርመናን ድማ ኢሉ። ሓደ ፍሉጥ ኣፍሪቃዊ ጸሓፋይ እውን ከምዚ ይብል፣ ብዙሓት ኣፍሪቃውያን ጸዓዱ መቕጻዕቲ ናይቲ መግዛእትን ዓሌትነትን ዝገበርዎ ይረኽቡ ኣለዉ ኢሎም ይኣምኑ። ኤምባሲ ኣሜሪካ ኣብ ኢትዮጵያ እውን እንተኾነ ኣብ ልዕሊ ጻዕዳ ሕብሪ ዘለዎም ሰባት ጽልኢ ከም ዝተጓሃሃረ ይገልጽ። ብዙሓት ጸዓዱ ጡፍ ኢሎምልና፣ እምኒ ደርብዮምልና ክብሉ ከም ዝጸንሑ እውን ይሕብር። እቲ ጽልኢ በዚ ጥራይ እውን ደው ኣይበለን። እታ ምስ ኣፍሪቃ ዘለዋ ርክብ ክተደልድል ትፍትን ዘላ ቻይና እውን ኣረኻኺብላ እዩ። ቻይና ምስ ብዙሓት ሃገራት ኣፍሪቃ ዝጸንሓ ርክብ ብዙሕ ክትጽዕረሉ ጸኒሓ እያ። ብዙሓት ኣፍሪቃውያን ተምሃሮ ቻይና ብምኻድ ክመሃሩ ጸኒሖም እዮም። እንተኾነ ካብ ፍርቂ የካቲት ጀሚሩ ኩሎም ናብ ኣፍሪቃ ዝኸዱ ቻይናውያን ሰብ ቢዝነስ ብቐጥታ ክልተ ሰሙን ክውሸቡ ክንገሮም ጸኒሑ እዩ። እቲ ኣካታዒ ዝኾነ ናይ ሕቡራት መንግስታት ኣሜሪካ ፕሬዚደንት ዶናልድ ትራምፕ እውን እቲ ቫይረስ ናይ ቻይና ኢሉ ድሕሪ ምግላጹ ብዙሓት ተወለዲ ኤሽያ ዝኾኑ ሰባት ዓሌታዊ መጥቃዕትታት ክወርዶም ጸኒሑ እዩ። እንተኾነ እዚ ኣብ ላዕሊ ክንገልጾ ዝጸናሕና ሓሳባት ካብ ክልተ ህቡባት ተጻወቲ ኩዕሶ ሓያል ተጻብኦ እዩ ገጢሙ። ኤቶ ቀተልቲ ደኳትር ኢሉ ክገልጾም ከሎ፣ እቲ ሓያል ፍቕሪ ሃገሩ ከም ዘለዎ ዝንገረሉ ድሮግባ እውን ነዚ ሓሳባት እዚ ብትሪ ይኹንኖ ኢሉ። ብዙሓት ሰባት እውን ኣብ ዝተፈላለየ ማሕበራዊ መራኸቢታት ሕርቃኖም ክገልጹ እዮም ከለዉ። ክቡራት ተኸታተልቲ ጆስ PDF ሜድያ፣ እዛ ቻነል ንዓኹም ይጠቅም እዩ፣ ይምህር እዩ፣ የዘናግዕ እዩ ዝበለቶ መደባት ሒዛ ደበኽ ትብል ኣላ እሞ ደገፍኩም ብሳብስክራይብ ኣይፈለያ። Stay safe። እዚ ወድሓንኩም። ሰላም። ቻው።